ኢንሃርሞኒክ ወይ ኢንሃርሞኒክስ ዝበሃል ኣሎ ኣብ ሙዚቃ። ከምዚ ልክዕ ኣብ ቁፅሪ ኮሚዩቴቲቭ ፕሮፐርቲ ዝበሃል ማለት እዩ። ማለት A plus B, A plus B is equals to B plus A, right? Okay? ወይ ድማ X times Y is equals to Y times X። እዚ ኣብ ኣልጀብራ እንተሪእናዮ ማለት እዩ። ኮሚዩቴቲቭ ፕሮፐርቲ ማለት እቲ ናምበርስ ኦርደር ናቶም ተለዊጥና the same ንሱ እዩ። ክልተ ተደምሮ ሰለስተ፣ ክልተ A ተኮይኑ፣ B ድማ ሰለስተ ተኮይኑ፣ ክልተ ተደምሮ ሰለስተ ይኸውን ሰለስተ ተደምሮ ክልተ። ሓቀይ እንዴ? እቲ መልሲ ሓሙሽተ እዩ ዝመፅእ። ክልተ ተደምሮ ሰለስተ ሲ ምስ መን ማዕረ እዩ? ተጋማጢልካ ምስ ሰለስተ ተደምሮ ክልተ is equals to five። ወይ ድማ ከምዚ ብምርባሕ እንተሓሲብና ድማ ንሱ ማለት እዩ፣ X times Y is equals to Y times X። እቲ ኦርደር ተለዊጥናዮ። ኣብነት ሰለስተ X ተሓሲብናያ፣ Y ድማ ሓሙሽተ እንተሓሲብናያ ሲ፣ ሰለስተ ዝረብሖ ብሓሙሽተ is equals to ክንደይ? Five times three። እቶም ቁፅሪ ጥራይ ገላቢጠዮም ኣለኹ። Three times five is equals to five times three። እቲ መልሲ ንሱ እዩ። 15፣ 15 እዩ ክመፅእ። ኦኬ? ልክዕ ኣብ ሙዚቃ ከዓ ከምኡ ማለት እዩ። ከምዚ ኮሚዩቴቲቭ ፕሮፐርቲ ዝበሃል ኣብ ኣልጀብራ ዘሎ the same፣ እቲ ኦርደር ገላቢጥካዮም እቲ መልሲ ንሱ ዝመፅእ ኣብ ናይ እዚ ኣዲሽን ኤንድ ማልቲፕሊኬሽን ማለት እዩ። ምድማርን ምጉዳልን ልክዕ ከዓ ኣብ ሙዚቃ ከዓ ከምኡ ማለት እዩ። ኢንሃርሞኒክስ ዝበሃል ኣሎ። ብኸምኡ ዓይነ ዝጥምቶ ኣነ። ሶ C እንተወሲድናዮ እዚ C ብፍርቂ ነዚ C፣ ነዚ እዚ ዘሎ ካልኣይ ስትሪንግ ቀዳማይ ፍሬት ብፍርቂ ምስ ወሰኽክዎ C፣ C ሻርፕ እዩ ክኸውን፣ ሓቀይ? C ሻርፕ። ካብ C ጀሚረ ንቕድሚት ምስ ከድኩ C ሻርፕ እየ ክረክብ። ካብ D ተበጊሰ ካብዚ D C ሻርፕ ምስ በልኩ D ኣሎ። ካብዚ D ግን ሽዑ ብፍርቂ ንድሕሪት ተተመሊሰ መን ኣሎ? D ፍላት ወይ ድማ C ሻርፕ። እቲ ካበይ ይብገስ ኣለኹ እዩ ደኣ እምበር ድውስኖ። ስለዚ C ኢልካ ንቕድሚት ክትከይድ ከለኻ C ሻርፕ ኣሎ። ካብ D ተበጊስካ ንድሕሪት ክትከይድ ከለኻ ብፍርቂ እየ ዝዛረብ ኣለኹ፣ D ፍላት ኣሎ። ኣብዚ ሰዓት እዚ ግን C ሻርፕን D ፍላትን ንሱ እዚ ትሪእዎ ዘለኹም ሓደ ቃና እዩ፣ ሓደ ቶን ንሱ እዩ ዝኸውን ዘሎ። ክልተ ዝተፈላለየ ኣሽማት ዳ እምበር ዘለዎ እንታይ እዩ? እቲ ቃና ባዕሉ ንሱ እዩ። ስለዚ C ሻርፕን D ፍላትን the same ይመፅእ ኣሎ። ሓደ ቃና ክንሱ ክልተ ኣሽማት ዘለዎ። ኢንሃርሞኒክ ወይ ድማ ኢንሃርሞኒክ ተባሂሉ ይፅዋዕ ማለት እዩ። ኣብ ናይ ሚውዚክ ቲዮሪ፣ ኣብ ናይ ሙዚቃ ክለሰ ሓሳብ፣ ናይ ሙዚቃ ሕጊ ዘይኮነስ ክለሰ ሓሳብ። ሕጊ ናይ ሙዚቃ ኣሎ ኢለ ኣይኣምንን እየ፣ ምክንያቱ ሕጊ ካልእ እዩ፣ ክለሰ ሓሳብ ካልእ እዩ። ሕጊ ናይ ግድን ክትግበር ዘለዎ ግበር ኣይትግበር እዩ፣ ክለሰ ሓሳብ ከዓ ብምርጫኻ ትጥቀመሉ ቲዮሪ እዩ ዘለና ኣብ ሙዚቃ፣ ሕጊ ዘይኮነስ ቲዮሪ። እዞም ሲክስቲንዝ ኖት ድማ ኣርባዕተ ሲክስቲንዝ ኖት ኣለውኒ። ሓደ ሲክስቲንዝ ኖት ዋግኡ ክንደይ እዩ? One four፣ one fourth፣ ርብዒ እዩ ዋግኡ። ኦኬ፣ ሓደ ሲክስቲንዝ ኖት ናቱ ቫልዩ ክንደይ እዩ? One fourth፣ ሓደ ርብዒ እዩ። ኦኬ፣ ሕጂ ግን ኣርባዕተ ሲክስቲንዝ ኖት ስለ ዘለውና ብድምር ናይ ኩሎም ክንደይ ይኾን ኣሎ? ተደሚርናዮም ሓደ ርብዒ ተደምሮ ሓደ ርብዒ ተደምሮ ሓደ ርብዒ ተደምሮ ሓደ ርብዒ። ብኻልእ ቁፅሪ ኣዘራርባ ሓደ ርብዒ ዝረብሖ ብኣርባዕተ እንተጌርና፣ እዚ ሲምፕሊፋይ four by four እንተጌርና፣ ኣርባዕተ ብኣርባዕተ እንተፋኺስና እቲ መልሲ ሓደ ይመፅእ ማለት እዩ። ድምር ናይ ኩሎም ሓደ ይኸውን። ከመይ ጌርና ነንብቦም ንዝብል ሕቶ፣ ነዞም ክልተ እዚኦም መጀመርታ ንርኣዮም። እዞም ክልተ ንክኸይድ ታታ ኢለ የንብቦም ማለት እዩ። ታታ፣ ምክንያቱ ርብዒ ተደምሮ ርብዒ ፍርቂ ስለ ዝኾነ። ካብዚኣ ላዕሊ ጀሚረ ንታሕቲ ክኸይድ ከለኹ ፍርቂ ዋጋ ኢለኩም ነይረ። ታታ ንክኸይድ የንብባ ነዚኣ፣ ነዞም ክልተ ዝተረፉ ድማ ንክምለስ ታታ ኢለ የንብቦም ማለት እዩ። ስለዚ ጠርኒፈ ታታ ታታ ኢለ የንብባ ማለት እዩ። ኦኬ፣ ኣርባዕተ ሲክስቲንዝ ኖት ታታ ታታ። ሕጂ ንኩሎም ብሓደ ከንብቦም እንተኮይነ ማለት ጠርኒፈ ከመይ ይኸውን ማለት እዩ? ራእይዋ። ታ፣ ታ፣ ሶሪ። ታ፣ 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 ታ። ኦኬ? ሽዑ እዚኣ ሪፒት ሳይን ኣላትኒ፣ ስቶፕ ክገብር ኣይነበረን። እንታይ እየ ክገብር? ባክ እየ ዝገብር። ምኤንጋንግ ማለት እዩ፣ ኢሚዲየትሊ ባክ ይገብር ማለት እዩ፣ ይምለስ ማለት እዩ። እዚ ምልክት እዚ ሪፒት ሳይን ተመለስ ይብለኒ ኣሎ፣ ብዘይ ጠጠው። ከምቲ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ ዘለውና ትግርኛ ክንፅሕፍ እንተኮይና፣ ABCD ዘለና እንግሊሽ ክንፅሕፍ እንከለና፣ ኣሊፍ ባእታ ዘለና ዓረብ ክንፅሕፍ እንከለና፣ ከምኡ ድማ ሙዚቃ ፊደላት ኣለዎም ክፅሓፍ እንተኮይኑ ማለት እዩ። ኦኬ? ከምቲ ናይ ቁፅሪ ጥራዝ ዘድልየና ቁፅሪ ክንፅሕፍ እንከለና፣ ናይ ትግርኛ ከዓ ዘድልየና ትግርኛ ክንፅሕፍ እንከለና፣ ከምኡ ድማ ፊደላት ናይ ሙዚቃ ዝፀሓፈሉ ስታፍ ተባሂሉ ይፅዋዕ። እንታይ ይበሃል? ስታፍ። ኦኬ፣